ሰላም ሰላም ክቡራትን ክቡራን ተኸታተልቲ ቻነል ቤኒ ሚድያ። ሎመዓልቲ ስፖርት እናሰራሕኩ ገለ ካብቲ ኮመንት ካብ ዘንበብኩዎ ንእሽተይ መልሲ ክህበኩም። ሎመዓልቲ ርእስና ብዛዕባ ሜካኒክ፣ ብዛዕባ መኪናኹም ከመይ ኢልኩም ትኣልዩ፣ ከመይ ኢልኩም ትከናኸኑ። ምኽንያቱ ነዊሕ መታን ከተገልግለኩም እታ መኪና ኣብ ክንደይ እዋን ሰርቪስ ትገብርዋ ኣለኩም፣ እንታይ ዓይነት ምክትታል የድልየካ ንመኪናኻ ነዊሕ ከተገልግለካ ዝምልከት እዩ ክኸውን። Sorry, I've been running, that's why. ኦኬ፣ ቀዳመይቲ ሕቶ ካብቲ ኮመንት ካብ ዘንበብኩዎ ማለት እዩ። ሓንቲ መኪና ዲዝል ወይ ድማ ናፍታ ወይ በንዚና ትወስድ መኪና፣ ገሊአን ናፍታ ዝወስዳ ኣለዋ፣ ገሊአን ከዓ በንዚና ዝወስዳ ኣለዋ። ሕጂ ቲፒካሊ ዲዝል ዝበሃላ መኻይን ኣብ ክንደይ ሰርቪስ ትገብረለን ኢልካ ሓቲትካኒ ማለት እዩ። ገለ ካብ ኮመንት ካብ ዘንበብኩዎ ማለት እዩ። ሕጂ መጀመርታ ብዛዕባ ጋዝ ዝወስዳ ማለት እዩ። ብዛዕባአን ክዛረብ እየ። ናው ፔትሮል ኣንድ ዲዝል። ፔትሮል ትወስድ መኪና ኣብ ክንደይ ሰርቪስ ትገብረላ? ኩሉ ግዜ ሓንቲ መኪና ሰርቪስ ማኑዋል ዝበሃል ኣሎ። ንሱ ኸዓ ብዛዕባ እታ መኪና እንታይ ዓይነት መኪና እያ፣ ኣብ ክንደይ ሰርቪስ ትገብረላ ኣለካ፣ ከምኡ እንታይ ዓይነት ዘይቲ ትወስድ፣ እንታይ ዓይነት ፊልትሮ ትወስድ ዝሕብረካ ማለት እዩ። ዝኾነት መኪና እቲ ሰርቪስ ማኑዋል እንታይ ዓይነት ዘይቲ እያ ትወስድ ኩሉ እዩ ዝሕብረካ። ሰርቪስ ማኑዋል ኣንቢብካ ኢኻ ኸዓ ሓንቲ መኪና ዘድልያ ሰርቪስ ትገብረላ ማለት እዩ። ኣብ ሰዓት እዚ ግን ጉግል ክትጥቀም ስለ ትኽእል፣ ካብ ጉግል እንታይ ዓይነት ዘይቲ፣ እንታይ ዓይነት ፊልትሮ ሳይዝ፣ እቲ ፊልትሮ ኣበይ ይርከብ፣ ኩሉ ዋላ ካብ ጉግል ክትረኽቦ ትኽእል ኢኻ። ተመራጺ ግን ምስታ መኪና ዝመጽእ ሰርቪስ ማኑዋል ዝበሃል መጽሓፍ ኣሎ። ገለገለኹም እተን መኻይን ሰከንድ ሃንድ ክትገዝኦ እንከለኹም ሰርቪስ ማኑዋል ኣበይ ኣሎ ኣይትብሉን ኢኹም። ክትብሉ ግባኣኩም እዩ። ምኽንያቱ ምስታ መኪና ክመጽእ ዝግብኦ ናይታ መኪና መጽሓፍ እዩ። በታ ሰርቪስ ማኑዋል ከኣ እቲ ኣገዳሲ ዝበሃል ብዛዕባ እታ መኪና ክትቅይሮ ዘለካ ድዩ፣ መዓስ ሰርቪስ ትገብሮ፣ ኣበየናይ ሰዓት፣ ዝኾነ ነገር ናይታ መኪና ክትመሃር ትኽእል ኢኻ። እቲ ኢንደክስ ልክዕ ከም መጽሓፍ እዩ። ካብ A ክሳብ Z ኣሎ። ኩሉ ኣንቢብካ ከኣ እታ መኪና ፊልትሮ ኣበይ ይርከብ፣ ኤር ክሊነር ኣበይ ይርከብ፣ ፊውዝ ኣበይ ይርከብ፣ ዝተፈላለየ ነታ መኪና ክትረኽበሉ ትኽእል እዩ። ናው ብዛዕባ ፔትሮል መኻይን፣ መብዛሕትኦም ንኣሽቱ መኻይን ስለ ዝዝውሩ ፔትሮል መኻይን እየን ዘለዋኹም። ሓንቲ መኪና ኣነ ማለት እዩ ኣብ ጋራጅ ሰርቪስ ገብረላ ከለኹ ካብ 6000 ክሳብ 8000 ኪሎ ሜተር እየ ዝገብረለን። ኣብ 6000 ወይ ድማ ኣብ 8000 ኪሎ ሜተር መፂኦም ሰርቪስ ክገብሩ እየ። ኣብቲ ስቲከር ዝፀሓፍ ኣሎ ምሽ ሰርቪስ ትገብረላ ዘለካ፣ ኔክስት ሰርቪስ ዝብል። ኔክስት ሰርቪስ መዓስ ትገብሮ? ካብ 6 ክሳብ 8000 ኪሎ ሜተር እየ ዝገብሮ። 8000 ክገብሮ ተኾይነ ሓዳሽ ትኾን እታ መኪና። ንኣብነት 2023 ዝወፀት መኪና ምስ ወፀት እታ መኪና ኣብ 5000 ኣብ 6000 ቀይራ ክትብሎ ነቲ ካስተመር ፅቡቅ ኣይኮነን። ምክንያቱ ሞተር ሓድሽ እዩ። ስለዚ ሲንተቲክ ብፍላይ ትገብረላ ተኾንካ ኣብ 8000 ተገበርካዮ ዋላ ፀገም የብሉ። ኦኬ፣ 8000፣ 8000፣ 8000 ሰርቪስ እናገበርካ እቲ ዘድሊ ንኣብነት ኤር ፊልተር ድኻ ትቀየላ፣ ኣብ ቀፃሊ ከዓ ካቢን ፊልተር፣ ዝተፈላለየ ፊልተር እንዳቀየርካ ተፅንሓ ትኽእል ሓንቲ መኪና። ደሓር ሓንቲ መኪና 100፣ 150 ልዕሊኡ ክትከይድ ከላ ግን፣ ዋላ ልዕሊ 100,000 ምስ በፅሐት ግን ኩሉ ግዜ 6,000 ተገበርካያ ተመራፂ እዩ። ኣብ 6,000 ኪሎ ሜተር ሰርቪስ ትገብረላ። ኦኬ፣ ሓንቲ መኪና ልዕሊ 100,000 ምስ ከደት ኩሉ ግዜ ዝኾነ ኤንጂን ክሳብ ሜካኒካል ዝኾነ ዌር ኤንድ ቴር ዝበሃል ኣሎ። ግድን እዩ ክኣርግ፣ ግድን እዩ ሳይክል ክላሽ እዩ። ስለዚ ኣብ 6,000 ተቐይርካ ዘይቲ ፅቡቕ። ምክንያቱ ኣብ ሰዓት እዚ ብፍላይ ሓደሽቲ መኻይን ክሰርሕዎን ከለዉ ብጣዕሚ ብኦይል ዲፐንደንት፣ ኣብ ኦይል ተመርኪሰን ከም ዝሰርሑ እዮም ገይሮም ዝሰርሕዎን። ስለዚ ዘይቲ ክትቅይር ኣብዚ ዓድኻ ክቡር ኣይኮነን። ሞተር ክትቅይር ግን ብጣዕሚ እዩ ክቡር። ሰማይን ምድርን ፍልልይ ኣለዎ። ስለዚ ዘይትኹም ኣብ 6000 ክሳብ 7000 ዘሎ ክትቅይርዎ ወሳኒ እዩ። ናው ዲዝል መኪና፣ ዲዝል መኪና እውን ከምኡ ብሓዳሻ ከላ ዋላ ክሳብ 8000 ክትባ ትኽእል ኢኻ። ግን እዚ እንታይ ዓይነት ዘይቲ ትገብረላ ኣለኻ ከዓ ወሳኒ እዩ። ሕሱር ዘይቲ ኣሎ፣ ጥዑይ ዘይቲ ከዓ ኣሎ። ኤክስፐንሲቭ ዝኾነ፣ ማራ ኤክስፐንሲቭ ዘይኮነሲ ፌር ዝኾነ ዋጋ ዘለዎ። እንታይ ዓይነት ዘይቲ ትገብር ኣለኻ ወሳኒ እዩ። ሓደ ሓደ ግዜ እቲ ዓይነት ዘይቲ ኣብኡ ፅሑፍ ኣለዎ። How many mileage, how many kilometers service interval ትገብር ይፀሓፎ እዩ። ኢንተርቫል ተዘይብሉ ካልእ ኣርእስቲ እዩ። ብግምትካ ኣብ 7000 ዋላ 6000 ተኸድካ ፀገም የብሉን። እቲ ፕሮብለም 10,000 ገለ ትበፅሕ ተለኻ ግን እቲ ዘይቲ ይኣርግ እሞ ከምቲ ግቡእ ነቲ ሞተረ ሉብሪኬት ኣይገብሮን። ስለዚ ዝተፈላለየ ናይ ሞተረ ጸገማት ከዓ ይመጸካ። እቲ ዝኸፍአ ኣብ ካናዳ ከዓ መኪናኻ ትበላሸወካ እዩ። ሞ ኣብዚ ንሪኦ ዘለና ዌዘር ሕጂ ደሓን ዝኾነ ዌዘር ኣሎ፣ ንግሆ ስለ ዝኾነ። ክመሲ ከሎ ግን ቀጥታ ስኖ ይጅምር። ስለዚ መኪና ተበላሻትካ እንታይ ትገብር? You're done። ኡበር ጌርካ የዋጻካ፣ ታክሲ ጌርካ የዋጻካ፣ ገለ ጌርካ የዋጻካ። ሜይቢ ሓደ ክልተ ግዜ እያ። ቀጻሊ ግን ከምኡ ክትገብር ኣይትኽእልና። መኪና ትበላሸወካ ከቢድ እዩ። ስለዚ ሰርቪስ ምግባር ሓደ ክንደይ ወሳኒ እዩ። ስለዚ እዛ ነዛ ሕቶ ዝሓተትካኒ ዲዝል መኪና ኣብ ክንደይ ሰርቪስ ትገብረላ? ሓዳሽ ከላ ዝበዝሕ ግዜ ሓዳሽ ተውፅእ እንተ ደኣ ኣለኻ ኦረዲ ሰርቪስ ክትገብር ጸገም የብልካን። ኣብ 8000 ተገበርክያ ዋላ ጸገም የብልካን። ኣብ 8000 ኢንተርቫል ዘይቲ እንድሕር ቀይርካላ እዚ ሞተር እዚ ነዊሕ ላስት ክገብር እዩ። ሞስት ታይምስ ከማን ገለገሌኹም እንታይ ዓይነት መኪና ክገዝእ? መኪናይስ እንታይ ዓይነት መኪና ትብሉ ኣለኹም? ተመራጺ ንስኻ መንቴን ክትገብራ ትኽእል መኪና። BMW ትፈቱ ትኾንካ ንBMW ድሕክም ገንዘብ ክህልወካ ኣለዎ ወዲ ሹቐይ። ዓቕምኻ መኪና ምሽ ኣሎ ትፈትዎ ይኮንካን ትገዝእ፣ ጃስት መንቴን ክትገብሮ ትኽእል ዲኻ። BMW ትገዛእ ከማን ልዕሊ 100,000 ልዕሊ 150,000 ምስ ከደት ዋላ ፔትሮል ይኹን ዲዝል ሕሱራት እየን፣ እንዳሓሰራ እየን ድኸዳ። መንቴነንስ ግን ክቡር እዩ። ንሓንቲ ንእሽተይ ኮንትሮል ኣርም ክትቅይር ወይ ኣሞርዛተር ክትቅይር ተውፅኦ ገንዘብ ኣብ ሓንቲ መኪና ኣዝዩ ክቡር። ስለዚ ዓቕምኻ ኣብ ግዛእ፣ ሰርቪስ ከዓ ኣብ 6000 ክሳብ 8000 ዘሎ ክትቅይራ ወሳኒ እዩ። ብድሕሪኡ ክትከይድ ተጀሚርካ ግን እቲ ዘይቲ እውን ክላሹ ይጅምር። ክላሹ ክብለካ ከምቲ መጀመርታ ዝነበሮ ዋዒ ስለ ዘሎ ኣብ ሃይ ቴምፕሬቸር ስለ ዝሰርሕ ከምቲ መጀመርታ ዝነበሮ ኣይኮነን ኣገልግሎቱ። ስለዚ ጽቡቅ ነዊሕ ከገልግለካ ኣይክእልን እዩ። ስለዚ ኣብ 6000 ክሳብ 8000 ዘሎ ማለት እዩ። ሳልሰይቲ ሕቶ፣ እንታይ ዓይነት መኪና እያ ጽቡቕ ንኡበር ድበልኩምኒ? እዚኣ ካብ 6 ደቂቕ ንኔው ከንውሓ ስለ ዝደለኹ ኣብ ቀጻሊ ደምጻ ቪድዮ ግን እንታይ ዓይነት መኪና እያ ንኡበር ንታክሲ ክስርሓልና ኣገደስቲ ዝብል ኣርእስቲ ሒዘ ክመጸኩም እየ። ካልኣይ በዚ ኣጋጣሚ እዚ 9000 ሰብስክራይበር ሓሊፍናዮ ኣብዛ ዝሓለፈት ሰሙን እዚኣ። ንኩላትኩም ተኸታተልቲ እዛ ቻነል ከምኡውን ደገፍኩም ትቡኒ ኣዝየ ከመስግነኩም እፈቱ። ከምቲ ግቡእ እኳ ዝተፈላለየ ቪድዮታት ክእቱ ዝግባኣኒ ብብዝሒ ክእቱ ይቀነኹን። ብዝኾነ ግን ብዝኾነ ይኹን ኣጋጣሚ 9000 ሰብስክራይበር ሰብስክራይብ ጌርኩም ደገፍኩም ምሃብኩም፣ ብፍላይ ብፍላይ ሰብ ኤድመንተን ኣብዛ ኤድመንተን ኣብዚ ምሳይ ዘለኹም ብቐጻሊ ብኣካል ትረኽቡኒ እሞ ዝተፈላለየ ደገፍ ትቡኒ ከመስግነኩም እፈቱ። ኣብ ቀጻሊ ኸዓ ዝተፈላለየ ቪድዮታት ሰርሓልኩም እየ። ሶሪ ደኺመ ክጎይ ስለ ዝጸናሕኩ። ካልኣይ ካብ ብጣዕሚ ተሓጒሰ ኣብ ከምዚ ትበጽሕ ቻነል ኣይመሰለንን። ዋላ 1000 ሰብስክራይበር ክገበልካ ሰብ ብጣዕሚ እዩ ወሳኒ እሞ ቴንክ ዩ ሶ ማች ክብለኩም ፈቱ። ትደልይዎ ነገር ብዛዕባ ብፍላይ ናተይ ሞያ ሜካኒክ እንድዩ። እቲ ካልእ ዘምጽኦ ንዓኹም መዘናግዒ እዩ፣ ንገሊኹም መምህር እዩ፣ ወይ ድማ ሜይንሊ ንኢንተርቴይንመንት ኢለ ዘምጽኦ። ግን እንተ ደኣ ኣይድያ ኣለኩም ከምዚ ዓይነት ቪድዮ ክስርሓልና ትብልዎ ግን ኣብ ኮመንት ጽሓፉለይ፣ ሼር ከኣ ትብሉለይ ኣዝየ ደመስግነኩም ማለት እዩ። ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።